ንመራሒ ኢትዮጵያን በዓላ ኢትዮጵያን ንቐጽዓሉ ግዜ ኣብ ቀረባ ግዜ ክፍጸም እዩ። ጀነራል ያሲር አልዓጣ ናይ ሱዳን ስርዓት ብልጽግና ኣብ ክልል ቤንሻንጉል ንዕጡቓት RSF ዘገልግል ወታደራዊ መለማመዲ ማዓስከርን መዕርፎ ድሮናትን ብምፍቃድ ኣብ ኩናት ሱዳን ብቐጥታ ይሳተፍ ከም ዘሎም ያለ ዩኒቨርሲቲ ምቅልዑ ይዝከር። እዚ ብሰትላይ ዝተደገፈ ጸብጻብ ንሱዳናውያን ምሁራን ኣዝዩ ዘቆጥዐ ኮይኑ ኢትዮጵያ ዋጋ ክትከፍል እያ ዝብል መጠንቀቕታታት የወርዱ ኣለዉ። እዚ ፍጻመ እዚ ንቆልዓ በሻሻ ምስ ሱዳን ኣብ ዝለዓለ ወጥሪ ከእትዎ ከም ዝኽእል ይግለጽ ኣሎ። የመን ኣብ እስራኤል ዓለም ለኻዊ መዕርፎ ነፈርቲ ምድብዳባ ተገሊጹ። እዚ ድማ ኣብቲ ዞባ ዝነበረ ወጥሪ ኣጋዲዱ ኣሎ። እዚ ፍጻመ ንዓለም ለኻዊ ድሕንነትን ምርግጋእን ከቢድ ስግኣት ፈጢሩሎ። ኣሜሪካ ናይ እስራኤል ደብዳብ ቅትለት ኣማኢት ናይ ሊባኖስ ህዝቢ ኣብ ውዕል የለን ኢላ ክድብድብ እንከላ ኢራን ከዓ ብሑቲ ንእስራኤል ናይ ኢዳ ትባላ። ህዝባዊ ወያነ ሓርነት ትግራይ ሎሚ ኣብ ፌስቡክ ገጹ ኣብ ዘውፅኦ መግለጺ መንግስቲ ኢትዮጵያ ንዕድመ ስልጣን ግዝያዊ ምምሕዳር ክልል ትግራይ ምንውሑ ንውዕል ስምምዕ ፕሪቶርያ ዝጥሕሲ ብምባል ተቃዊምዎም። ኣብቲ መግለጺ እቲ 3 ዓመታት ጸንሐ ግዝያዊ ምምሕዳር ትግራይ ብመሰረት እቲ ስምምዕ ዘቐመጦ ብዝርብ ሕወሓትን መንግስቲ ኢትዮጵያን ዝተጣየሸ ኢሉ። እንተኾነ ግን መንግስቲ ኢትዮጵያ መቐጸልታት ንስምምዕ ፕሪቶርያ ብምጥሓስ ክፍጽሞም ጸንሐ ተግባራት ግዝያዊ ምምሕዳር ትግራይ ስምምዕ ፕሪቶርያ ብዝወጽ ሕግን ነቲ ስምምዕ ሙሉእ ብምሉእ ብምጥሓስን ንሓደ ዓመት ክነዋሕ ምውሳኑ ተቃዊሙ። ህዝባዊ ወያነ ሓርነት ትግራይ ዕድመ ስልጣን ግዝያዊ ምምሕዳር ትግራይ ምንውሑ ክልቲኣዊ ፖለቲካዊ ዝርርብ ኣሰማማዕቲ ኣካላት ዘይተገበረሉን ካብ ኣፍልጦን ተሳትፎን ህዝባዊ ወያነ ሓርነት ትግራይ ወጻኢ ዝተመሓላለፈን በይናዊ ውሳነ መንግስቲ ኢትዮጵያ ምዃኑ ንመላእ ህዝብና ኣደራደርቲ ስምምዕ ፕሪቶርያን ማሕበረሰብ ዓለምን ክነፍልጥ ንፈቱ ኢሉ። ንሃገራዊት ጋንታ ኩዕሶ እግሪ ኤርትራ ብምውካል ኣብ 2 ግጥማት ተዓዊታ ታሪክ ሰሪሓ ናብ ካልእ ደረጃታትን መሕለፍን ክትሰጋገር ዓብይ ኣበርክቶ ዝገበሩ ናይ ውሽጢ ሃገር ተፃወትና ብሰላም ከተማ ኣስመራን ኤርትራን ከም ዝኣተዉ ካብ ውሽጢ ሃገር ናይ ቪድዮ መልእኽትታት ኣሕሊፎም ይርከቡ። ከምዚኦም ዓይነት ጀጋኑ ተፃወቲ ክብሪ ህዝብን ሃገርን ዝስምዖም ንሃገሮም ወኪሎም ግጥማቶም ኣካይዶም ናብ ውሽጢ ሃገር ክምለስ ምኽኣሎም ክብርን ምስጋናን ዝግብኦም እዩ። ሃገራዊት ጋንታ ኩዕሶ ኤርትራ ኣብ ታሪካ እታ ዝሓየለት ሃገራዊት ጋንታ ኮይና ትርከብ ኣላ። ኤርትራውያን ዜጋታት ኣብ ወፃኢ ሃገራት ተወሊዶም ዝዓበዩ ንሃገራዊት ጋንታ ንምውካል ዝገብርዎ ዘለዉ ሙጉያይ እውን ሓደ ካብቲ ንማሕበረሰብ ዓለም ኣገሪሙ ዝርከብ ዘሎ ጉዳያት እዩ። ንመዳይ ኩዕሶ እግሪ ኤርትራ ፖለቲካዊ መልክዕ ትሒዝካ ኣብ ልዕሊ ኤርትራን ህዝቢ ኤርትራን ጸቕጥታት ንምፍጣር ንዝሓለፈ ዓመታት ዝተኻየደ ፈተነታት ከምቲ ቅድሚ ሕጂ ባይታ ዝበሃል የብሉን። ሃገራዊት ጋንታ ኩዕሶ እግሪ ኤርትራ ሓይላን ደልዲላን ኣብቲ ዝመጽእ መጻረይ ግጥማት ዓበይቲ ዓወታት ከም ተመዝግብ ጥርጣረታት ዝበሃል የብልናን። ሰራዊት ግንባር ሓድነት ዓፋር መበል ሳልሳይ ዙር ፍሉያት ሓይልታት ኣብጢዑ ኣመሪቖም። ግንባር ሓድነት ዓፋር ነቃውማ ደንካልያ ብዝምጥን ወታደራዊ ስልጠናታት ቀሲሞም ንዛዛሚ ሓመድበ ስርዓት ብልጽግናን ሕንጽያቱን ንምክያድ ኣብ ግንባር ንኹሉ እንተታ ተዳሊሎም። ኣብዚ ሕጂ እዋን ናብ ኤርትራ ዝኣተዉ ዕጡቓት ልዕሊ 1300 ምዃኖም ልዕሊ 10 ተሽከርከርቲ ከበድቲ ተተኮስቲ ድሽካ ብሬን ከም ዝወነኑ ተገሊጹ። ዲጂታላዊ መሳርሒታት ግቡእ ስልጠናን ዱልዱል ሃገራዊ መሪሕነትን ክወሃሃዱን ከለዉ ናብ ዕውት ውፅኢት ከም ዘምርሑ ፕሮግራም ልምዓት ውድብ ሕቡራት ሃገራት ብምኽንያት ካልኣይ ወርሒ ጥራይ ኣቕፂሩ ዘሎ ሓድሽ ዝተራቐቐ ዲጂታላዊ ስርዓት ምሕደራ ክፍሊ ጉምሩክ ዝተዓዘቦ ገምጋሙ ገሊጹ። ኤርትራ ንቅልጡፍ ቁጠባዊ
ዘመናውነት ስርዓት ንግዲ ንምምዕባል ዝወሰደቶ ስጉምቲ ሓድሽ ተረጋገ ዲጂታላዊ ስርዓት ምሕደራ ክፍሊ ጉምሩክ ከም ዘመረቀት ፕሮግራም ልምዓት ውድብ ሕብራት ሃገራት ኣብ መጀመርያ ናይዚ ዓመት ወርሒ ጥሪ ኣብ ወግዓዊ መርበብ ሓበሬትኡ ዘርጊሕ ምንባሩ ዝዝከር እዩ። እቲ ፕሮግራም ውድብ ሕብራት ሃገራት ክፍሊ ጉምሩክ ዘተኣታተዎ ሓድሽ ዲጂታላዊ ስርዓት ምሕደራ ወይ ኣስኩዳ ወርልድ ብወግዒ ስርሑ ካብ ጅምር እቲ ዘመናዊ ኣሰራርሓ ካብ ናይ ፈለማ ዕለት ስርሑ ጀመረሉ ኣብ ውሽጢ 2 ወርሕ ክስካብ ትማሊ ሐሙስ 9 ሚያዝያ ብዘይ ምቁራፅ ይሰርሕ ከም ዘሎ እቲ ውድብ ኣብ ዘርግሖ ፀብፃቡ ሓቢሩ። ቀረፅ ንምኽፋል ዝወስድ ዝነበረ ነዊሕ ግዜ ኣብዚ ሕጂ እዋን እቲ ሓድሽ ዲጂታላዊ ስርዓት ምሕደራ ክፍሊ ጉምሩክ ዝያዳ ተዓፃፃፈን ቅልጥፉን ኮይኑ ኣብ ዕማም እቲ ክፍሊ ልዑል ፅልዋ ገይሩ ከም ዘሎን ሰራሕተኛታት ጉምሩክ ድሩብ ዕግበቶም ይገልፁ ምህላዎምን እቲ ፀብፀብ ብተወሳኺ ኣረድዩ። ሳላ ዝተመሓየሸን ፍጥነትን ብቕዓትን እቶት ቀረፅ መንግስቲ ይውስኻሉ ዝበለ እቲ ፀብፃብ ተመክሮ ዓማዊል እውን ተመሓይሹ ከም ዘሎን ኣድማዕነት እቲ ሓድሽ ቴክኖሎጂ ኣዝዩ ልዑልን ዝተመሓየሸ ኣገባብ ስራሕ ምዕቡል ኣገባባት ብምፍጣር ነቲ ስራሕ ዝያዳ ስሉጥ ገይርዎ ምህላው እዩ ዝግለጽ። ሰራሕተኛታት ምስ ሓድሽ ቴክኖሎጂ ብቕልጡፍ ከም ዝተዋሃዱን ኣብ ስርሖም ሓጋዚ ኮይኑ ስለ ዝረኸብዎም ብሙሉእ ልቢ ተቐቢሎም ይሰርሕሉ ከም ዘለውን ፕሮግራም ልምዓት ውድብ ሕብራት ሃገራት ኣረድዩ። እዚ ዲጂታላዊ ኣገባብ ብወረቐት ዝግበር ዝነበረ ኣሰራርሓ ደው ከም ዝብል ብምግባሩ በቲ ፀንሐ ኣገባብ ዝነበረ ወፃኢታት ብዓብዩ ከም ዝነክየ ብምጥቃስ ሓደ ካብቲ ርኡይ ለውጡ ድማ ኣብ ምክፍፋል ዕማም ሰራሕተኛታት ዝፀንሐ በዝሒ ስራሕ ኣቃሊልዎ ምህላው ድማ ብተወሳኺ ተገሊጹ። በዝኻ ኩሎም ሰራሕተኛታት እቲ መስርሕ ብዝለዓለ ፅፉፍ እናኾነ ምስ ከደ ዝያዳ ሓላፍነት ክወስዱን ስልጣን ከም ዝወሃቦምን ኣፍሊጡ። ኣብዚ ሕጂ እዋን እውን ኩሎም ሰራሕተኛታት ብቑዕን ሓላፍነታውን ኣካል ናይቲ ሓድሽ ስርዓት ኮይኖም ከም ዝስምዖም እውን ተገሊጹ። ማዕረ እዚ ኣብዚ ዓውዲ ዝነጥፉ ወኪል ኣሳለጥቲ ጉዳያት ዝተፈላለያ ትካላት እውን ብወገኖም በዚ ሓድሽ ቴክኖሎጂን ስልጠናን ዝምልከት ክእለቶም ኣዕብዮም ምህላዎም እቲ ፀብፃብ ብተወሳኺ ገሊጹ። እዚ ብሓገዝ ልምዓት ውድብ ሕብራት ሃገራትን ኣህጉራውያን መሻርክቲ ከም ዝማዕበለ ዝንገረሉ እስትራቴጂካዊ ተበግሶ ነቲ ካብ 2007 ኣትሒዙ ኣብ ስራሕ ፀንሐ ኣገባብ ኣሰራርሓን ሶፍትዌርን ሙሉእ ብሙሉእ ናብ ዘመናውን ዝያዳ ስሉጥ ዲጂታላዊ መድረኽ ብምስግጋር ኣብ ክፍሊ ጉምሩክ ዝፍጠሩ ዝነበሩ ናይ ቀረፅ ምድንጓያት ኣወጊዱ ምህላው ዝገለጸ እቲ ውድብ ኣብ ዝመፅእ ኣዋርሕ እዚ ዲጂታላዊ ስርዓት ኣብ ወደብ ምፅዋዕ ሙሉእ ብሙሉእ ስራሕ ምስ ጀመረ እቲ ናይ ጉምሩክ መስርሕ ሙሉእ ብሙሉእ ወረቐት ኣልቦ ከም ዝኸውን ሓቢሩ። ኣብ መወዳእታ ዲጂታላዊ መሳርሕታት ግቡእ ስልጠናን ዱልዱል ሃገራዊ መሪሕነትን ክወሃሃዱን ከለዉ ናብ ዕዉት ውፅኢት ከም ዘምርሑ ፕሮግራም ልምዓት ውድብ ሕብራት ሃገራት ኣብ ውሽጢ እዚ 2 ወርሒ ዝተዓዘቦ ምዕባለታት እቲ ክፍሊ መስኪሩ። ብኣስኩዳ ወርልድ ዝፍለጥ ሓድሽ ስርዓተ ቀረፅ ብዋዕላ ሕቡራት ሃገራት ንንግድን ልምዓትን ዝተዳለወ ኮይኑ ኣብ 100 ሃገራት ኣብ ኣገልግሎት ክፍሊ ጉምሩክ ዝሰርሓሉ ዘሎ ኣገባብ ከም ዝኾነ እዩ ዝግለጽ። ሚኒስተር ጉዳያት ወፃኢ ኣቶ ዑስማን ሳልሕ ኣብ ልዕሊ ኤርትራ ዝተወሰነ እገዳ ሳዕቤናቶም ጭቡጥን ርሑቕን ዝኸዱ ከም ዝኾኑ ካብ ኣስመራ ብቐጥታ ንዋዕላ ጄኔቫ ኣብ ዘስምዖ መደርኡ ገሊጹ። ሚኒስተር ዑስማን ሳልሕ ኣብ ዋዕላ ጄኔቫ ብዛዕባ በይናዊ እገዳ ኣመልኪቱ ብቐጥታ ካብ ቤት ጽሕፈቱ ሎሚ ኣብ ዘስምዖ መደረ ኣብ ተጠቃምነት ሰብኣዊ መሰላት በይናዊ ወገን ዝሓዘ ኣገደድቲ ስጉምትታት ኣሉታዊ ጽልዋ ዘስዕብ ኣብ ዝምልከት ናፃ ኪላታት ፍሉያት ሪፖርተራት ዝኾና ፕሮፌሰር ኣሌና ዱሃን ፕሮፌሰር ኣትያ ዋይሰን ከም ዝንእድ ገሊጹ። ዓሚቕ ትርጉም ዘለዎ ህሞት ኢና ንእከብ ዘለና ዝበለ ሚኒስተር ዑስማን ሳልሕ ኣህጉራዊ ስርዓት ብናይ በይናዊ ወገን ናይ ምግዳድ ስጉምትታት ልሙድ ክገብርን ምስ ፍሕፋሕ ስቕ ዝበለ
ትካላዊ ምትእስሳር መለለዩ ኮይኑ እናወሰኸ ይኸይድ ከም ዘሎ ገሊጹ ሚኒስተር ዑስማን ሳልሕ ኤርትራ ጉዳይ እገዳኣ ንኣስታት 2 ዓመታት ርክብ ከም ዝጸንሓ ብምጥቃስ ካብ 2009 ክሳብ 2018 ዝነበረ እገዳ ባይቶ ጸጥታ ሕቡራት ሃገራት ኣብ መርትዖ ዘይብሉ ኣበሃህላታትን ጂኦፖለቲካዊ ረብሓን ዝተመስረተ ኮይኑ ኣብ መስመር ልምዓት ምዕባለ ሃገርና ሩይ ደረስ ዝነበሮ ዓመታት ምንባሩን እዚ እገዳታት ኣብ መወዳእታ እኳ እንተተለዓለ ተረፍ ሳዕቤናቶም ግን ይቕጽላሉ ክብል ዳግማይ ኣዘኻኺሩ ድምር ጽልዋ ናይዞም ስጉምትታት ስርዓታዊ ፋይናንሳዊ ተነጽሎ ከም ዝወለደ ዝገለጸ ሚኒስተር ዑስማን ኤርትራ ብወግዒ ኣካል ዓለማዊ ቁጠባ እኳ እንተኾነት ንንግድን ልምዓትን ኣገደስቲ ዝኾኑ ስሩዕ ናይ ፋይናንስን ንግዳዊ ንጥፈታት ኣብ ምክያድ ቀጻሊ ዕንቅፋታት ከም ዘጋጥማ ኣተሓሳሲቡ ኣስዒቡ ድማ ኣብ ሕመረት ናይዚ ስርዓት እዚ ሓደ ማእኸላይ ግርምቢጥ ከም ዘሎን እዞም ስጉምትታት እዚኦም መብዛሕትኡ ግዜ ንሰብኣዊ መሰላት ንምድንፋዕን ንምሕላውን ዝሕግዙ መሳርሒታት ምዃኖም እኳ ዝምኽነየሎም እንተኾነ ብተግባር ግን ነቲ ኸስግምዎም እዮም ዝብሉ መሰላት ከም ዘዳኽሙን ኣብ ኤርትራ ድማ ሳዕቤናቶም ጭቡጡን ርሑቕ ዝኸዱን ከም ዝኾኑ ኣብሪሁ ሚኒስተር ዑስማን ገለ ካብቶም ጭቡጣት ንመንግስቲ ተጸጊሞሞ ዘለዉ ዝተፈላለየ ማሕንቆታት ኣብ መዳይ ጥዕና ሰባት ግቡእ ሕክምናዊ ክንክን ናይ ምርካብ ዓቕሞም ዝድርት መሰረታዊ መሰል ጥዕና ዜጋታት ከም ዝጸሉን ኣብ ጽላት ሕርሻ ድማ ኣብ ፋይናንስን ሎጂስቲክን ዘለዉ ማሕንቆም ናብ ሃገርና ዝኣትዉ ቀረባትን ማሽነርታትን ዝድርት ብምዃን ንውሕስነት ምግብን መነባብሮን ገጠር የዳኽሞ ከም ዘለዎን ገሊጹ ከምኡ እውን ኣብ መላእ ጽላት ትሕተ ቅርጺ ማይ ፀዓትን መጓዓዝያን ኣብ ምውሓስ ፋይናንስን ዕድጊ መሳርሒታትን ዝረኣዩ ጸገማት ኣብ ልምዓት ማሕበራዊ ደረት ኣስዒቦም ብምህላዎም እዚኦም ዝተዘርዘሩ ሃገራዊ ማሕንቆታት ንመሰላት ልምዓት ንምዕዋት ሽቶታት ዘላቕ ልምዓትን ስርዓታዊ ዕንቅፋታት ዝውክል እዮም ክብል ከም ኣብነት ገሊጹ ትግባር በበይናዊ ወገን ዝውሰዱ ናይ ምግዳድ ስጉምትታት ምትግባር እውን ኣብ ዝተሓላለኹ መንግስታውን ዘይመንግስታውን መርበብ ተዋሳእቲ ሓላፍነቱ ፋሒሉ ምህላውን ሳዕቤን ዘለዎ ውሳነታት እንዳተወሰደ ይኸይድ ከም ዘሎን ዝበዝሐ ግዜ ድማ ብዘይግሉጽ መብርሂ ኣብ ውሽጢ ዘይግሉጽ ስርዓታት ምውዳቕ ይውስነለዉ ክብል ኣተሓሳሲቡ እዚ ዝርግሐ ወኪላት ድማ ተሓታትነት በታቲኑ ሓላፍነት ድሩት ገይርዎ ከም ዘለዎ ዝገለጸ ሚኒስተር ዑስማን ሳልሕ በዚ ዝተሃሰያ ሃገራትን ህዝብን ንማዕረምታ ዝኸውን ውሱን መንገድታት ተሪፍዎም ኣሎ ብምባል ኤርትራ ነዚ ብድሆታት ንምፍታሕ መትከላውን ሓበራውን ግብረ መልሲ ከም ዝሓትት ኣብ ግምት ዘእተወ ረኣያ ኣለዋ ክብል 3 ንጹር ነጥብታት መንግስቲ ኤርትራ ብምዝርዛር መደርኡ ዛዚሙ ኣብዚ ሕጂ እዋን ድማ ከኣሜሪካ ኣውሮፓ ሕብረት ኣፍሪካ እገዳ ኤርትራ ሙሉእ ንሙሉእ ንምልዓል ዓበይቲ ስራሕቲ እናተሰርሑን ተስፋታት ይርከቦም ከም ዘሎን ቀስ በቐስ ይለዓሉ ከም ዘለውን ይግለጽ ኣሎ። ኣብ ንስ ዞባ መልቆ ተሳታፍነት ደቂ ኣንስትዮ ኣብ ማእኸላይን ካልኣይን ደረጃ ዕቤት ከም ዘመዝገበ ሓላፊ ኣገልግሎት ትምህርቲ ናይቲ ንእስ ዞባ መምህር ኢብራሂም ያዕቆብ ሓቢሩ ተሳታፍነት ደቂ ኣንስትዮ ኣብ ቅድመ ትምህርትን መባእታን ዝምስገን እናሃለወ ኣብ ማእኸላይን ካልኣይን ደረጃ ግና ከንቆልቁል ምጽንሑ ብምጥቃስ ኣብ ዝሓለፈ ዓመት ዝተኻየደ ዋዕላን ዝሓለፈ ውሳነታትን ልዑል ኣበርክቶ ብምግባሩ ምስ ናይ ዝሓለፈ ዓመት ብምንጽጻር ተሳታፍነት ደቂ ኣንስትዮ ኣብ ማእኸላይ ደረጃ ብ25 ሚእታዊት ኣብ ካልኣይ ደረጃ ድማ ብልዕሊ 100 ሚእታዊት ከም ዝዓበየ ኣረድዩ ብቕዓትን ተወዳዳርነትን ደቂ ኣንስትዮ እውን እናተመሓየሸ ይመጽእ ከም ዘሎ ዝጠቐሰ መምህር ኢብራሂም ኣብ ሃገራዊ መርመራ ሻምናይ ክፍሊ ዓመተ ትምህርቲ 2024-2025 ካብ ዝተሳተፋ 317 ደቂ ኣንስትዮ እተን 287 ከም ዝሓለፋ ኣነጺሩ